كاب استديو أقل تلفزيون إيرترا عزوز سلامتنا تقبلوا زخبركم تعذبتنا كم يتمسيو زينا ومسنا زفن ولا ساعات أخيلون دلومي كل التلكاتيت كل تشحن عسران حدن ساعات تشعت مشز تلالوه هاجراون زينات حيزلكم قريبا زلخ الشام تولدي نمكتالكم بخبرنا عدمكو بقنتاتو فيلم عبد زوباتات ماكل اندو بن بزتقبل مرمراتات 130 كلتن زيغاتات بكورونا فيروس ملكافهم ترغاغيزو مسمر شامبو بارنتو بقبو يهنتن يسرحنا له عبن الزوافورت سواز تراي عسلم بتا عب تحت وزط صراتيو عب أمريكا بزحالفو الحطري بكورونا فيروس زعاب يمت الموت تمزقب عب أستراليا تغسيد زول حد قبار عمرور نواتاونا كابيون كساراتات يوردان إيران أمريكان بمونغنينة إيروبا وحبرت زلون في الليك فتحة 5 خلال منقست إيران أمريكا حابريته كان مينستر تعنا بحدن كلتن لكاتيتا بموشبي مأكلات زوباتات دبوبن مأكلن بستقبره ناي لابراتوري مرمراتات 130 كلتن زيغاتات بكورونا فيروس ملكافهم ترغاغيصم كابزيوم 86 اب موشبي مأكلات زوبا دبوب مالت 50 حدن اب مندفرا 16 اب سنعفه 7 اب عد قيح 3 اب عبل 3 اب مايدما 3 اب عد خلا 2 اب صورنا 1 اب مايمنه اتوم استرفو 46 دما اب موشبي مأكلات اسمرا زوبا مأكل بزتقبره مرمراتاتيوم ملكفتهم ترغاغيصم إذا خمزيلن كله 58 اب زوبا مأكل 5 دما اب زوبا دبوب بتقلالا 63 اب هوسبيتالات تعاقبهم زدل كنكن كغبر لهم صنح زيغاتات حاويوم نن بيتهم تفانيوم باز مسرت تقلالا قصري بكورونا فيروس زتلخفو زيغاتات كساب لومي كلتا شحن كلتا 267 بصيحلهم شحن 657 كابزيوم حاويوم زتفانو 7 بموت زتفليو 603 دما جناب هوسبيتالات تعاقبهم زركبيوم مينستر تعنا كلتا لكاتيت كلتا شحن 20 حدن نمنقسقاس تشكركرتي ازيو اصقام خوينو صنحه مسمر شامبو بارنتو اخل عقم ماشنرتاتن موياويان توافيرلو بغبو يهنصن يسفحنالهم وكيل إيرينا أكل مبرهتو بملكع زينا وصبصاب نزوها هادو تحستو أرسي ماسمرهم أكل استراتيجيكاوي مسمر من دفرا بارونتو زخونه نمنقسقاس تشكركرتي ازيوات اقام كوينو زصنحه صرغيا شامبو بارونتو بمعبولا غباب يهنصن يسفحنالهم اتي بموهات كوبانياتات بدو حفشاو هنصتن بروجكت عدهالون زهنت زلو صرغيا زدل ماشينرن عقم سبن تمديبلو بصفتن ادمعنتن يسالط كم زلو نتسرح زمرح زلو جوميترا طعم عنده حبيروم أبزوان زي كابوشوكاك سابارونتو أبزلو كفال نايت صرغيا ينطفو خم زلو زغلص جوميترا طعم نتي اب اغلغلوت زصنحت وايز بزحو صرغيا بزحشن ب10 كيلومتر زحصرن اماراص بمقيار ناي 20 متر غفح زلو زمناو صرغيا يهانصو كم زلو ابرهم حجي تقدما امام زلو كابوشوكا سابارونتو زلو مالت زغاني كات زقدم ناي قدم حجي زنبره ناي 10 كيلومتر يحصيرو والله مالت بزين فرح زلناسي ناي 10 كيلومتر حصيرو الله كلاي ستاي ديكونه غفعون ناي 20 متر ويدزي كوين خيدلو زنبره صرغيا غن مرا شغارن تماغني نير مالتي كلاي توي وايز بوزحو اي مالتي حجي غنزي منغست قلاحتا تغيرلو انترناشونال هايوي تسرحلو نخيد يلت مدى قدام امامي تودي زلو تي عبي سراحسي يصبينا الله بحج منياتو تي دل ستراكشر سرح الله تلالو مهندس نايت بوتا سراح انجينير ستيفانوس تسفا غابر بوغنو اتزعمم زلو سراح نويح عامتات زغبره وطن مخانو بمطقاس زاغيت اشغرت قرصታት مقراصن ممدمادن مسرت بغبو منصاف كمون حزبي كتقملو زصنح مسمر مصغان زتقالل مسرتاو سراح بصفت كمتعمن ننبرتي مستر هو فطيرو كم زلون انصيروم
ኢንጂነር ስቲፋኖስ ተስፋ ጋብር አስዒቡ ተዋፊሩ ዘሎ ዓቕሚ ሞያውያንን ዘመናዊ ማሽነርን አበሳልጦ ናይቲ ስራሕ ደራኽ ተራ ከም ዘለዎ ብምጥቃስ እቲ ልዑል ቁጠባውን ማሕበራውን ረብሓ ዘለዎ መስመር ኣብ ሓጽር ግዜ ከም ዝዛዘም ጽኑዕ እምነቱ ገሊጹም እዚ ስራሕ እዚ ክንሰርሕ ከለና እኹል ዝኾነ ሞያዊ ዓቕሚ ሰብ ኣለና ማሽነሪ እውን ዓጢቕና ኣለና ኣሳልጦ ጽቡቕ ኣሎ ኩሉ ኣብዚ መስመር ዘሎ ህዝቢ ሲ ተጠቃሚ ናይዚ ጸጋዚ ይኸውን ኣሎ ማለት እዩ እቲ ህዝቢ ይሕጎስ በዚ ክመጽእ ከለኻ ሓንቲ ኣጆኹም ትብለካ ሓደ ሰብኣይ ኣጆኹም ብለካ ንሕና ሞራል ይድበካ ህዝቢ እዚ ሞራል ድበካ ዝኻ ስለምንታይ በካ ኣሎ ናቱ ምዃኑ ስለ ዝኣመነ ስለ ዝፈለጠ ማለት እዩ ብዓብዩ ኸ እዚ ምስ ዝሰርሕ ስለዚ ናይ ብሓቂ መንግስቲ መዲብዎ ዘሎ መደብ እዚ ዓቢ ነገር እዩ መስመር ባሮንቱ ሻምብቆ ንምንቅስቃስ ተሽከርከርቲ ኣዝዩ ኣጸጋሚ ብምንባሩ ነበርቲ ናይተን እቲ መስመር ዝሓልፈን ዓድታት ብቐጻሊ ክጽገነሎም ክሓቱ ምጽንሖም ይፍለጥ ኣብ ዞባ ጋሽባርካ ንኡስ ዞባ ፎርተሳዋ ከባቢ ኣደርሰር ዝተኸስተ ዕስለንበጣ ብዝተወስደ ቁልጡፍን ኣድማዕን መድሃኒት ናይ ምንጻግ ስጉምቲ ኣብ ትሕቲ ቁጽጽር ከም ዝወዓለ ወኪል ኤሪና ሓቢሩ እቲ ኣብ ገማግም ሩባ ኣብ ዝርከብ ኣግራብ ዝዓሰለ ኣንበጣ ኣባላት ኣሃዱታት ምክትታል ዶባት ክኢላታት ሕርሻን ምምሕዳርን ተዋሂዶም ብዘካይድዎ መድሃኒት ናይ ምንጻግ ጽዑቕ ስራሕ እዩ ናብ ካልኦት ከባቢታት ከየስፋሕፍሐ ኣብ ትሕቲ ቁጽጽር ክኣቱ ክኢሉ ዘሎ ኣብ ትዕማም ዝተሳተፉ ኣካላት እቲ ካብ መወዳእታ ዓመት 2020 ኣብ ክልተ እብረ ዝተኸስተ ዕስለንበጣ ኣብ ምቁጻር ንዝተረኣየ ውህደት ሞጊሶም ኣብ እማሚመን ዞባ ቅሮራ ኣብ ልምዓት ኣሕምልትን ፍረታትን ዝተዋፈሩ ሓረስቶት ጸጋታት ማይን መሬትን ከባቢኦም ብግቡእ ተጠቂሞም ብዘሰላስሎ ዘለው ስራሕ ኣተባባዒ ምህርቲ ሓፍሱ ከም ዘለው ገሊጾም ንሳቶም ነሪና ብዝሃቦ ሓበሬታ ኣቀዲሞም ኣብ ሞጋሰን ሰበኽሳግምን ዝተመርኮሰ መናብሮ ይሕልፉ ምንባሮም ብምጥቃስ ብምኽርን ምትባዕን ሞያውያን ሕርሻ ዝኣተውዎ ልምዓት ጀራዲን ቀዋም መናብሮ ክህልዎምን ህይወቶም ብእወታ ክልውጡን ከም ዝሓገዞም ኣብሪሆም بمينستر حرشا زغبرلهم قرب فلسن ناوت حرشان ابرتيعم نخسرحن نطفتاتهم نخسفحن دراخ ابركتو خمزلو زتقستم ابنتاين المعتي حدستي اتكلتي نمتتاو فتنتات يقبروا مهلاهم بمحبار تحت بايتاو ماين مهبتام زكايد وصعرن معوات بيت صحفت وهللان نوس لغحن مالت مول اقالبو خغبرلهم تلابيوم حالا في حرشاب تنوز زباتو ادم صالح ابزها بحبريتام اب غباغم ربا فلكت اب لمعت جرادين زتوافرو زيغاتات احملتن فرتاتن بملمع هيوتهم كم زمرحون نتخابي صبق ابنت كوينم كم زلون تقيسو زلمعو زلو بمتنن عينتن كبن مبال بعتب تتحيزو يسرح كم زلو انا تصيرهم اما حضر نص زبا قررا اتو ادريس صالح بوغنو اتمال معتي ننفسهم كوينم طلبات كابيهم نمملا اب زكايد وصعري كلنتنا ودغف كم زغبرلهم بمرغاص كالو زيغاتات ابنتهم تختيلهم هيوتهم كلوطو تلابيهم نبرتي نوزبا قلعلو اب معقاب ماين حمدن مكلخال حدقاتات وحجن زتكور وفراتات لمعات يسلاسل اللوم وكيل إرينا أحمد إدريس نزدالو زينا وصبصاب سامسون هايلم نبرت من محدارات كباب بادا قلعلون إنجلن نوزبا قلعلو ماين حمدن بمعقاب حرشاو لمعات مدنفع اب مسرح كترتاتن مقلي وحيجن ادمع وفراتات يكايد اللوم بتتحت بايتاو ماي بمهبتام منጭ ጽሪስ ስተማይ ሰብን ጥሪትን ሙሓስ ከምኡን ኣብ ዓድታትን መሬት ሕርሻን ጉድኣት ዘውርዱ ርባታት ምእላይ ዘጠቃልል ዕማም ኣብ ገልዓሎን ባዳን ከትርታትን ዛላታትን ስራሕ ኣብ ኢንገል ድማ ብውሕጅ ተበላሸወ መስመራት መጓዓዝያ ይጽገን ከም ዘሎ ኣብ ማሕደርትን አይተን ምምሕዳራት ከባቢ ገሊጾም ብዘይካዚ ኣብ ምምሕዳር ከባቢ ገልዓሎ ነበርቲ ምስ ኣባላት ሓይታት ምክልኻል ተዋሂዶም 200 ሜትሮ ንውሓትን 2 ሜትሮ ጎንን ዘለዎ ምእለይ ውሕጅ ከሃንጽን ከለው
ሩባ ኣይሮማይለ ዘውርዶ ሓደጋ ንምንካይ 180 ሜትሮ ንውሓት ዘለዎ ናይ መንደቕ መእለይ ውሕጅ ከም እተሰርሐ ወኪል ኤሪና ሓቢሮም ኣብቲ ሰላሰል ዘሎ ስራሕ ተሳትፎ ነበርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ዝምስገን ምዃኑ ዝሓበርቶም ኣመሓደርቲ ከባቢ ማእከል ምምሕዳር ከባቢ ባዳ ብውሕጅ ሩባ ኣይሮማይለ ንኸይተዓኑ ብህዝቢ ዝግበር ዘሎ ልዑል ፃዕሪ ውፅኢት ንክህልዎ ደገፍ ማሽነሪ ከግበረሎም ሓቲቶም ነበርቲ ምምሕዳር ከባቢ በልዕቢ ንኡስ ዞባ ማእከል ደንካልያ ኣብ ከብዲ ዓዶም ዝተዋደደ ፕሮጀክት ጽሩይ ስተማይ ኣድላይ ክንክን እናገበርሉ ዝምስገን ኣገልግሎት ይህቦም ከም ዘሎ ገሊጾም ንሳቶም ንኤሪና ብዝሃቦ ሓበሬታ ቅድሚ ሕጂ ኣብቲ ከባቢ ስተማይ ንምርካብ ነዊሕን ኣድካምን ጉዕዞ ከካይዱ ይግደዱ ምንባሮም እዚ ድማ ብዕለታዊ ንጥፈታቶምን ጥዕንኦምን ኣሉታዊ ጽልዋ ከም ዝነበሮ ብምጥቃስ ኣብዚ ግዜ ዝግን ንሰብን ጥሪትን ዝኸውን እኹል ቀረብ ማይ ስለ ዝረኸቡ ዝጸንሖም ጸገማት ተጠቐንጢጡ ርጉእ ህይወት ይመርሑ ከም ዘለዉ ኣብሪሆም ንሳቶም ኣስዒቦም ዝገብሮ ክንክንን ዘዘውትርዎ ውሕሉል ምሕደራን ኣብ ዕድሚ ኣገልግሎት ፕሮጀክት ዓብ ተራ ከም ዘለዎ ሓቢሮም ድሕሪ ዝሓፀር መስተጋገሪት ኣህጉራዊ ዜና ሒዘ ክምለሰኩም እየ ምክትታልኩም ትቅፅሉ ደጊመ ብክብሪ ዕድም ኣብ ኣሜሪካ ኣብ ዝሓለፈ ወርሒ ጥሪ ብኮሮና ቫይረስ ዝዓበየ መጠን ሞት ከም እተመዝገበ ፀብፃባት ጥዕና ሓቢሮም ኣብ ወርሒ ጥሪ ብጠቕላላ ልዕሊ 95,000 ሰባት ከም ዝሞቱ እዚ ድማ እቲ ቫይረስ ካብ ዝኽሰት ኣብ ኣሜሪካ ውሽጢ ሓደ ወርሒ ካብ ዝተመዝገበ መጠን ሞት እቲ ዝዓበየ ምዃኑ ተገሊጹ ብመሰረቶም ፀብፃባት ኣብቲ ሃገር መዓልታዊ ኣስታት 3,000 ሰባት ይሞቱ ምንባሮም ተፈሊጡሎም ኣብ ኣሜሪካ ኣብ ወርሒ ታሕሳስ 2020 ብጠቕላላ 77,000 ሰባት ብኮሮና ቫይረስ ከም ዝሞቱ ዝሓበሩቶም ፀብፃባት እታ ወርሒ ካልኣይ ዝዓበየ መጠን ሞት ዝተረኣየላ ምንባራ የረድኡ ኣብታ ሃገር ጠቕላላ ብኮሮና ቫይረስ ዝሞቱ ሰባት ልዕሊ 454,000 ክበፅሑ እንከለዉ ኣስታት 27 ሚልዮን ድማ ተለኺፎም ብደረጃ ዓለም በቲ ቫይረስ ናይ ዝተለኽፉ ሰባት ቁፅሪ ልዕሊ 104 ሚልዮን ናይ ዝሞቱ ልዕሊ 2.2 ሚልዮን በፂሑሎም ኣብ ምዕራባዊ ሸነኽ ኣውስትራልያ ተኸሲቱ ዘሎ ሓደጋ ባርዕ መሮር ከቢድ ንዋታውን ኣከባቢያውን ክሳራታት የውርድ ከም ዘሎ ተገሊጹ ከተማ ፐርዝ በቲ ሓደጋ ሕልፊ ካልእ ከባቢታት ተሃስያ ከም ዘላ ዝገለጹ ሰብ መዛ ኣውስትራልያ ኣብታ ከተማ ጥራይ ብውሕዱ 30 ኣባይቲ ከም እተቓጸለ ኣረዲዮም ነቲ ባርዕ ንምቁፅጻር ሰፊሕ ስርሒት ይካየድ እኳ እንተሎ ዛጊት ክግታእ ከም ዘይከኣለ እዩ ዝቃላሕ ዘሎም ኣብቲ ከባቢ ተኸሲቱ ዘሎ ብርቱዕ ንፋስ ዝተሓወሶ ደረቕ ኩነታት ኣየር ነቲ ስርሒት ይዓናቕፎ ከም ዘሎ ሰብ መዚ እቲ ስርሒት ኣፍሊጦም ጠንቂ እቲ ባርዕ ክሊማዊ ምዝባል ክኸውን ከም ዝኽእል ክኢላታት ኣከባቢ ኣውስትራልያ ኣሚቶም ኣለዉ ኣብ ኣውስትራልያ ብዘጋጥም ተደጋጋሚ ሓደጋታት ባርዕ መሮር ሰብኣውን ንዋታውን ክሳራታትን ኣከባቢያዊ ዕንወትን ከም ዝወርድ ፀብፃባት ይጠቕሱ ኢራንን ኣሜሪካን ኣብ ጉዳይ ስምዕ ኒኩለሳዊ መደባት ዘለዎን ፍልልይ ብምውጋድ ተግባራውነት ስምዕ ብምሉእነት ከረጋግፃ እንተኮይነን ዝወስዶ ስጉሚ ብመንጎኝነት ኤውሮጳዊ ሕብረት እናተቐለሰ ከም ዝጓዓዝ ክግበር መንግስቲ ኢራን ፀዊዑ ሚኒስተር ጉዳያት ወፃኢ ኢራን መሐመድ ጃቫድ ዛሪፍ ብሓደ ለካቲት ኣብ ዝሃቦ ጋዜጣዊ መግለፂ ብላዕለዋይ ተፀዋዒ ጉዳያት ወፃኢ ኤውሮጳዊ ሕብረት ዝምራሕ ኮሚቴ ንተግባራውነት ናይቲ ኣብ 2015 ዝተበፅሐ ስምዕ ክከታተል ኣቐዲሙ ኣብ ምርድዳእ ተበፂሑ ምንባሩ ብምዝኻር ሕጂ እውን ነቲ ዘሎ ፍልልይ በቲ ኮሚቴ ንምውጋዱ ዘይከኣል ከም ዘይኮነ ኣረዲዩ መንግስቲ ኢራን ነዚ መግለፂ ዝህብ ዘሎ ምምሕዳር ፕሬዚደንት ባይደን ሃገሩ ናብቲ ምምሕዳር ፕሬዚደንት ትራምፕ ኣብ 2018 ዝሰሓበሉ ስምዕ ክትምለስ እንተኮይና ኢራን በቲ ስምዕ ከም እትቕየድ ከተረጋግፅ ኣለዋ ክብል ድሕሪ ምግላፅ እዩ ኣሜሪካ በቲ ስምዕ መሰረት ኣብ ልዕሊ ሃገሩ ዝወሰነቱ እገዳታት ከይልዓለት ዳግማይ ኣበጋጊስዎ ዘሎ ምዕባል ንኒኩለሳዊ መዓላ ዝውዕል ዩራንየም ከም ዘየቋርፆ እዩ መንግስቲ ኢራን ዝሕብር ምስቲ ጉዳይ ቅርበት ዘለዎም ተንተንቲ እዚ ብሚኒስተር ዛሪፍ ዝተዋሃበ መግለፂ ክካየድ ንዝኽእል ዲፕሎማስያዊ ዝርርብ ባብ ዘርሑ ምዃን እዮም ዝገልጹ ዘለዉ
ዕጡቕ ጉጅለ ጣሊባን ኣብ ራብዓይ ርብዒ ናይ 2020 ዘካየዶ መጥቃዕትታት ካብቲ ናይ 2019 ዝዛየደ ምንባሩ ሓድሽ መጽናዕታዊ ጸብጻብ ሰብ መጸጥታ ኣፍጋኒስታን ኣነጺሩ ኣብቲ ናይ መወዳእታ 3 ኣዋርሕ ብዝተኻየደ መጥቃዕትታት ዝወረደ ሰብኣዊ ክሳራታት ብ17 ሚእታዊት ዝዛይድ ምንባሩ ዝሓበረ እቲ ጸብጻብ ኣስታት 2600 ሰላማውያን ሰባት ኣደዳ ሞትን መቕሰልትን ከም ዝኾኑ ኣፍሊጡ ካብዚኦም እቶም 810 ዝተቐትሉ እቶም ኣስታት 1800 ድማ ዝቆሰሉ ምዃኖም ድማ ተሓቢሩ እዚ ጸብጻብ ዝቃላሕ ዘሎ ምምሕዳር ፕሬዚደንት ባይደን ነቲ ኣብ ዝሓለፈ ዓመት ኣብ መንጎ ምምሕዳር ፕሬዚደንት ትራምፕን ጉጅለ ጣሊባንን ዝተበጽሐ ስምምዕ ሰላም ክምርምሮ ምዃኑ ኣብ ዝገልጸሉ ዘሎ እዋን እዩ ምምሕዳር ፕሬዚደንት ባይደን ጣሊባን ብመሰረት ስምምዕ ሰላም ዘካይዶ መጥቃዕትታት ከጉድልን ምስ ካልኦት ሽበራውያን ሓይልታት ዘለዎ ዝምድና ክበትኽን እኳ እንተነበሮ ከምዚ የተግበረ እዩ ዝሕብር ዘሎ ኣሜሪካ ኣብ ኣፍጋኒስታን ኣስፊራቶ ዘላ ሰራዊት ኣብ ምዛም ናይ 2020 ናብ 2500 ከም ዘወረደቶ ብወግዕ ምግላጻ ይዝከር እንተኾነ ግን ኣብቲ ሃገር ዓስኪሩ ናይ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ቁጽሪ ዛጊት ከም ዘይነከየ እዩ ዝግለጽ መንግስቲ ብሪጣንያ ኣብ 2018-2019 ኣብ ዚምባብዌ ምስ ዝተኻየደ ህዝባዊ ተቃውሞታትን ብሓይልታት ጸጥታ ዝተወስደ ስጉምትን ብዝተኣሳሰር ኣብ ልዕሊ 4 ላዕለዎት ሰብ መጸጥታ ዚምባብዌ እገዳ ወሲኑ እቲ እገዳ ናይ ባንክ ሕሳብ ዘደስክልን ናብ ሃገሩ ከይኣቱ ዝኽልክልን ከም ዝኾነ እዩ መንግስቲ ብሪጣንያ ኣፍሊጡ ዘሎ መንግስቲ ብሪጣንያ እቶም እገዳ ዝተበየነሎም ላዕለዎት ሰብ መጸጥታ ዚምባብዌ ኣብ ልዕሊ ሰልፈኛታት ንዝተወስደ ብቐጥታዊ ተኽሲ ዝተሰነየ ጎነፃዊ ስጉምቲ ከም ዝኣዘዙ እዩ ዝኸስስ ኣብቲ እዋን ልዕሊ 23 ሰላማውያን ሰባት ከም ዝተቐትሉ ጸብጻባት ይሕብሩ መንግስቲ ኣሜሪካ እውን ኣብ ልዕሊ ገለ ካብዞም ላዕለዎት ሰበስልጣን ዚምባብዌ እገዳ ምጽናቑ ይዝከር ምስቲ ጉዳይ ቅርበት ዘለዎም ተንተንቲ ግን ኣሜሪካን ብሪጣንያን ኣብ ዞባ ደቡባዊ ኣፍሪቃ ብሓፈሻ ኣብ ዚምባብዌ ድማ ብፍላይ ዘለዎን ኣጀንዳታትን ረብሓታትን ንምውሓስ ጸቕጢ ክፈጥራ ዝወስድኦ ዘለዋ ስጉምታት ምዃን እዮም ዝገልጹ ኣሜሪካ ብዳህሳስ ውቅያኖሳት እትነጥፍ ብዘይ መራሒ እትንቀሳቐስ ዝዓበየት መርከብ ከም ዝፈተነት ኣፍሊጣ እዛ 22 ሜትሮ ቁመት ዘለዋ መራሒ ኣልቦ መርከብ ኣቐዲመን ብደረጃ ዓለም ካብ ዝፈረያ ተመሳሰልቲ መራኽብ ዝዓበየት ምዃና እዩ ዝግለጽ ዘሎ እታ ካብ ፀሓይን ንፋስን ብዝርከብ ጸዓት እትንቀሳቐስ መርከብ ማዕሙቕ ውቅያኖሳት ኣብ ምድህሳስ ክትነጥፍ ምዃና ክኢላታት ኣሜሪካ ሓቢሮም بمسارة حبريتاتهم كيلاتات تامركب حدا جزية مسنقلت ناستات حدا عامت بزي عرفتي كتنقص كم التخل كساب شعات كيلومتر أب زعم قطو كفالو كانوا صادمة دهساس كتكايد بقعات كم زلوا تفليتهم بزد ما معمق وكانوا صات زيت أنحى زي تفتش ميسترات كتدسس تثبيت كم زجبر تجليسهم تركي بوش تو عقم زمع بلتا نايفرما مرح ألبو أوتوبوس تمال حدا لكاتيت نفتنا أغريبا إذا بإلكتريك تنقص أوتوبوس حدا جزي باتر مسملئت بوحدو 3 كيلومتر كتقو عسكر متخل زي سرحوا كيلاتات جليسهم تا أوتوبوس 5 سبات كتسافر كم تخيليو زحبر زلم بريزيدنت تركي طيب إردوغان اتي فلام تبقسو أكل تهاجرو بكلان مكات التكايرو زلات عر مخانو جليسهم حيال هاجرات بكلان مكتا بإلكتريك زسرحة تشكركرتن معبال ينتفهم هاللون يفلات نسعى استرالو زينا ومستندو بزازي ملو زغط سلفون يرتي فقط كاتو العدم بروح مشات